ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም፣ ከመይ ጸኒሕኩም ዝኸበርኩም ተኸታተልትና? ኣብ ቻነል ሲነማ ሰመረ ዝቐርቡ ዜናታት ስፖርት ኢና ሒዝና ቀሪብና ዘለና። ንምክትታልኩም ብኣኽብሮት እናዓደምና፣ ኣቐዲምና ከም ወትሩ ሼር፣ ላይክ፣ ሳብስክራይብ ብምግባር ክትደጋገፉና እናተላበና ናብ ምሉእ ትሕዝትኡ ከነስግረኩም። ኒውካስል ንፍራንክ ላምፓርድ ሓጽያቶም። ብልዕሊ 300 ሚልዮን ፓውንድ ወጻኢታት ናብ ዋንነት ስዑዳውያን ሰብ ሃብቲ ተሰጋጊራ ዘላ ኒውካስል፣ ብዘይ ወዓል ሕደር ንራሂም ስተርሊን፣ ዴክላን ራይስን ጄሲ ሊንጋርድን ንኸተፈርሞም ሪዮ ፈርዲናንድ ጻውዒት ኣቕሪቡ። እዛ ጎብለል ፕሪምየር ሊግ ክትከውን ሓሊና ተበጊሳ ዘላ ኒውካስል፣ ኣብ ክንዲ ዘይተኣደነ ወጻኢታት ብምግባር ዓበይቲ ተጻወትቲ ካብ ካልኦት ሃገራት እትዕድግ፣ ብትሑት ወጻኢታት ንእንግሊዛውያን መንእሰያት ተጻወትቲ ከተፈርም ኣለዋ ዝበለ እቲ ናይ ቅድም ተኸላኻላይ ዩናይትድ ዝነበረ እንግሊዛዊ፣ እዞም ኣብ ውድድር ዩሮ ደሚቖም ዝነበሩ ሰለስተ እንግሊዛውያን ነታ ጋንታ ብልክዕ ዝበቕዕዋ ምዃኖም ኣረዲኡ። ፈርዲናንድ ነዚ ዝገልጽ ዘሎ፣ እታ ዝሓለፈ ሰሙን በማኢት ሚልዮናት ፓውንድ ብስዑዳውያን ሰብ ሃብቲ ዝተዓደገት እንግሊዛዊት ክለብ፣ ንምባፐን ኤርሊን ሃላንድን ዝመጽእ ጥሪ ወይ ክረምቲ ከተፈርሞም ትሓስብ ምህላዋ ዘመልክት ሓበሬታ ኣብ ዝናፈሰሉ ዘሎ እዋን እዩ። እዚ ከምዚ ኢሉ እንከሎ፣ ሓደስቲ ወነንቲ ናይዛ ክለብ ንእንግሊዛዊ ኣሰልጣኒ ቸልሲ ዝነበረ ፍራንክ ላምፓርድን ንኣሰልጣኒ ቦሩስያ ዶርትመንድ ዝነበረ ሉሲየን ፋቭሬን ክቖጽርዎ ይደልዩ ከም ዘለዉ ጋዜጣ ዘ ቴሌግራፍ ጸብጺባ። እዞም ስዑዳውያን ሰብ ሃብቲ ካብዞም ክልተ ኣሰልጠንቲ ንሓዲኦም ክቖጽሩ ዝደልዩሉ ዘለዉ ምኽንያት ንኣሰልጣኒ እታ ጋንታ ስቲቭ ብሩስ ከባርርዎ ወዲኦሞ ስለ ዘለዉ እዩ። ዩኤፋ ቅድሚ ተጻወትቲ ጅቡኡ እዩ ዘህጥር ተባሂሉ። ሓላው ልዳት ሪያል ማድሪድ ቲቦት ኮርቶኣ ማሕበር ኩዕሶ እግሪ ኤውሮጳ ቅድሚ ተጻወትቲ ገንዘብ ዝሰርዕ ኣካል እዩ ክብል ወቒስዎ። እቲ ቤልጂማዊ ሓላው ልዳት ኣስዒቡ፣ ዩኤፋ ምቾት ተጻወትቲ ዘይኮነ ዘቐድም ብኸመይ ገንዘብ የኻዕብት እዩ ቀዳምነቱ ድሕሪ ምባል፣ ንሱ ንባዕሉ ከም ሮቦት ተቖጺሩ ከም ዘሎ ኣረዲኡ። ኣብ ግጥም ንደረጃ ውድድር ኔሽንስ ሊግ ብኢጣልያ ምስ ዝተሳዕረት ሃገራዊት ጋንታ ቤልጁም ብቕዓቱ ብዝግባእ ብዘይምንጽብራቑ ኮርቶዋ ተወቒሱ እዩ። ኣብ ኤውሮጳ ዝካየድ ዘሎ ግጥማት ናይ ገንዘብ ጸወታታት እዩ። ነዚ ኸኣ ኩልና ንፈልጦ ሓቂ ስለ ዝኾነ ብቕንዕና ክንዛረበሉ ዘለና እዩ። ኩሉ ዝስራዕ ግጥማት ገንዘብ መኻዕበቲ እዩ ኮይኑ ዘሎ እምበር፣ ብቕዓትን ተጻወትቲ ንምሕያልን ደረጃ ጸወታታት ንምምሕያሽን ብኡ ጌርካ ድማ ሰባት ንምዝንጋዕን ኣይኮነን ኮይኑ ዘሎ ክብል ውድድራት ግጥማት ኤውሮጳ ብሰንኪ ኣምላኹ ገንዘብ ኮይኑ ዘሎ ማሕበር ኩዕሶ እግሪ ኤውሮጳ ጽቡቕ ከም ዘየለ ኣብሪሁ። በዚ ኸኣ ብዙሓት ተጻወትቲ ምስ ምሉእ ዓቕሞምን ክእለቶምን ግዳይ ንገንዘብ ዘቐድም ኣተሓሳስባ ዩኤፋ ይኾኑ ምህላዎም ኣገንዚቡ። ንሕና ዕረፍቲ ዘይህብ ጸወታታት ኢና እነካይድ። ኣብ ዓመት ናይ ክልተ ሰሙን ዕረፍቲ ወሲድና ናብ ጸወታ ኢና ንምለስ። በቲ ናይ ክለባትና፣ በቲ ናይ ሃገራት ኤውሮጳ፣ በቲ መጻረዪ ዋንጫ ዓለም ወዘተ። ዝመጽእ ዓመት ድማ ኣብ ግጥም ዋንጫ ዓለም ክንጽመድ ኢና። ክሳብ ሽዑ ኸኣ ናይ ሊግ ጸወታታት ክንቅጽል ኢና። ኣብዚ ኩሉ እንገብሮ ዘለናን ብሕጂ ዝጽበየና ዘሎን ግጥማት መጉዳእቲ ከጋጥመና ይኽእል እዩ። እንተ ደኣ ተጎዲእና ወይ ተሴርና ኸኣ ዝግደሰልና ኣይክህሉን እዩ። ማሕበር ኩዕሶ እግሪ ኤውሮጳ ኣብ ገንዘብ እምበር ኣብ ሓልዮትን ጥዕናን ተጻወትቲ ኣይግደስን እዩ ዘበለኒ ድማ በዚ ምኽንያት እዩ ክብል እቲ ማሕበር ብዛዕባ ጅቡኡ ዘይኮነ ብዛዕባ ተጻወትቲ ከቐድም ወሲኹ ጸዊዑ። ጀርመን ቀዳመይቲ ተሳታፊት ዋንጫ ዓለም 2022 ኮይና። ኣብቲ ኣብ ቀጠር ክካየድ ምድላዋት ዝግበረሉ ዘሎ ግጥማት ዋንጫ ዓለም ዝሳተፋ ሃገራት ንምምማይ፣ ሃገራት በብኣህጉራተን ተወዲበን ናይ መጻረዪ ግጥማት ኣብ ምክያድ እየን ዝርከባ ዘለዋ። እቲ ናይ መጻረዪ ግጥማት ዳርጋ ናብ ምዝዛም ገጹ ተቓሪቡሉ ኣብ ዘሎ እዋን፣ ጀርመን ኣብ ዓለም ቀዳመይቲ ናብ ግጥም ዋንጫ ዓለም ምስታፋ ኣረጋጊጻ ዘላ ሃገር ምዃና ተፈሊጡ። ኣርባዕተ ግዜ ማለት ኣብ 1954፣ 74፣ 1990 ከምኡውን 2014 ዋንጫ ዓለም ዓቲራ ዝነበረት ጀርመን ብሶኑይ ኣንጻር ሰሜን መቄዶንያ ገጢማ 4-0 ድሕሪ ምዕዋታ'ያ ጌና ክልተ ግጥማት ተሪፍዋ እንከሎ ኣብዚ ግጥም ምስታፋ ኣረጋጊጻ ዘላ። ሃገራዊት ጋንታ ጀርመን ብዘይካዚ ኣብ 1972፣ 1980 ከምኡውን 1996 ሰለስተ ግዜ ሻምፕዮን ኤውሮጳ ክትከውን እንከላ ኣብ 2017 ድማ ዋንጫ ኮንፈደረሽን ካፕ ዓትዒታ እያ። ብመንበሪ ገዝኡ ዝተጣልዐ ፖል መርሰን ይናሳሕ። ገዲም ኮኾብ ተጻዋታይ ኣርሰናል ዝነበረ ፖል መርሰን ብኣልኮላዊ መስተ ጣላዕን ሓሽሽን ዝፍለጥ እንግሊዛዊ እዩ። እቲ ወዲ 53 ዓመት ኣብ ግዜ ርገጻ ኮሮና ቫይረስ ብመንበሪ ቤቱ ከይተረፈ ከም ዝተጣልዐ እዩ ዝንገረሉ። ብሰንኪ እዚ ኣብ ከቢድ ዕዳን ዕንዲዳን ኣትዩ ዝርከብ መርሰን ካብቲ ዘለዎ ዓዘቕቲ ንምውጻእ በዓልቲ ቤቱ ንዕድኡ ዘቃልል መጠነ ገንዘብ ከም እትህቦ ተሓቢሩ። ካብ ሕጂ ንደሓር ድማ ዘለዎ መጠነ ገንዘብ ምሉእ ብምሉእ ብበዓልቲ ቤቱ ምቁጽጻር ከም ዝግበረሉ ተዛሪቡ። ኣብ እዋን ኮሮና ኩሉ እየ ከሲረ፣ ማለት ኩሉ ነገር ከሲረ። ኣብቲ ፈለማ ንበዓልቲ ቤተይ ኬት ኣይሓበርክዋን። እንተኾነ በቲ ጣላዕ እናተበላዕኩ ንሰሙን ምስ ከድኩ ዘለኒ ነገራት እናውጻእኩ እየ ክጣላዕ ጀሚረ። ክሳብ ንደቀይ ከይተረፈ እየ ኣሰራጥየዮም። እዚ ብዝገበርኩ መጠን ድማ ገዛ ርእሰይ እናጸላእኩ መጽየ። ክሳዕ ብገዛይ ተጣሊዐ። ኣብ መወዳእታ ርእሰ ቅትለት ክፍጽም ተዳልየ። ነዚ ከመይ ኢለ ሓሲበዮ ኣይፈልጥን። እንተኾነ እዚ ኩሉ ሓሊፉ ብህይወት ይቕጽል ኣለኹ። ዕድለኛ ድማ እየ ኣብዚ ብምጽንሐይ ክብል ኣብ መደበር ቴሌቪዥን ቀሪቡ ተናሲሑ። ሕጂ ግን ሳላ በዓልቲ ቤቱ ዝመጠወትሉ መጠነ ገንዘብ ናብ ዝሓሸ ኩነተ ኣእምሮ መጺኡን ተሓጒሱን ከም ዘሎ ጠቒሱ፣ ነዚ ሰሪሩኒ ዘሎ ሰይጣን መታን ክዕወተሉ ናብ ኣምላኽ ጸሎት የዕርግ ኣለኹ፣ ይሓግዝካ ጥራይ በሉኒ ክብል ደገፍን ሞራልን ሰብ ከይፍለዮ ተላብዩ። ኣብ መወዳእታ መርሰን ንበዓልቲ ቤተይ ኬት ደቀይን እፈትዎም እየ፣ ዝበደልክዎም እቕረብሎም፣ ኩሉ ዝፈጸምክዎ ጌጋታት ኣሪመ ዝኸሰርክዎ ገንዘብ ንምምላስ ዝከኣለኒ ክጽዕር ተበጊሰ ድማ ኣለኹ ክብል ስምዒት ብዝተሓወሶ ቃላት ገይሩ ተዛሪቡ ኣሎ መርሰን። ተወሰኽቲ ዜናታት። ቸልሲ ነቲ ኣብ ሪያል ማድሪድ መርገም ዘጋጠሞ ክመስል ብተደጋጋሚ ግዳይ መስበርቲ ክኸውን ዝጸንሐ ቤልጅማዊ ኣጥቃዓይ ሃዛርድ ደጊማ ከተፈርሞ ድልውቲ ከም ዘላ ተገሊጹ። ቸልሲ ነዚ ወዲ 30 ዓመት ናይ ክንፊ ተጻዋታይ ኣብ 2019 ብ98 ሚልዮን ፓውንድ ናብ ላሊጋ ከም ዘፋነወቶ ዝዝከር ኮይኑ፣ ሕጂ ግን እቲ ተጻዋታይ ክምለሳ ድሌት እንተ ደኣ ሃልይዎ ሓንጎፋይ ኢላ ከም እትቕበሎ ንክለቡ ሓቢራታ ኣላ። ሃዛርድ ናብ ሪያል ማድሪድ ድሕሪ ምስጋሩ ብሰንኪ ተደጋጋሚ መስበርቲ ካብቲ ዝተጻወተሉ እቲ ዝበኽረሉ ግዜ ከም ዝበዝሕ እዩ ዝንገረሉ። እዚ ማለት ማልያ ሪያል ማድሪድ ለቢሱ ኣብ 51 ግጥማት ክስለፍ እንከሎ ኣብ 57 ግጥማት ድማ ቦኺሩ። በዚ ድማ ማድሪድ ነዚ ተጻዋታይ ንምዕዳግ ዘውጽኣቶ መጠነ ገንዘብ ልክዕ ኣብ ማይ ከም ዝኣተወ ኮይኑ እዩ ዝስማዓ ዘሎ። ወናኒ ቸልሲ ሩስያዊ ቢልዮነር ሮማን ሃዛርድ ናብ ሜዳ ስታምፎርድ ብሪጅ ክምለስ እንተኽኢሉ እቲ ናይ ቀደም ብቕዓቱ ክምለስ ከም ዝኽእል ጽኑዕ እምነት ስለ ዘለዎ እዩ ቱከል ናብ ማድሪድ ልኡኻት ሰዲዱ ከጣይቐሉ ጀሚሩ ዘሎ። እቶም ልኡኻት ምስ ፕረዚደንት እታ ክለብ ፍሎሬንቲኖ ፔሬዝ ተራኺቦም ከም እተዘራረቡ ዘመልክታ ጋዜጣታት ስጳኛ፣ ሃዛርድ እውን ናብ ፕሪምየር ሊግ እንግሊዝ ተመሊሱ ምስ ቸልሲ ክጻወት ድሌት ኣርእዩ ከም ዘሎ ጸብጺበን። ብምግሳስን ጾታዊ መጥቃዕትን ተኸሲሱ ኣብ ማሕቡስ ተዳጒኑ ዝርከብ ሓደ ካብ ከዋኽብቲ ተጻወትቲ ሲቲ ዝኾነ ቤንጃሚን ሜንዲ ብዋሕስ ክልቀቕ ዘቕረቦ ሕቶ ብዳኛ ቤት ፍርዲ እታ ሃገር ከም ዝተነጽገ ተሓቢሩ። እቲ ኣብ 2017 ብ52 ሚልዮን ፓውንድ ወጻኢታት ምስ ሲቲ ዝተጸንበረ ፈረንሳዊ ኣብ ዝሓለፈ ነሓሰ እዩ በቲ ገበን ተኸሲሱ። ንሸውዓተ ሰሙናት ዝኣክል ድማ ኣብ ከተማ ሊቨርፑል ኣብ ዝርከብ ፍሉይ ቤት ማሕቡስ ተሓይሩ ይርከብ። ሜንዲ ነቲ ተኸሲስሉ ዘሎ ኣርባዕተ ጾታዊ ዓመጽን ሓደ ጾታዊ መጥቃዕትን ካብ ጥቅምቲ 2020 ክሳብ ነሓሰ 2021 ኣብ ዝነበረ ግዜ እዩ ኣብ ልዕሊ ሰለስተ ደቂ ኣንስትዮ ፈጺምዎ ዝበሃል። ዝመጽእ 24 ጥሪ ድማ ፍርዱ ክሰምዕ ናብ ቤት ፍርዲ ክቐርብ ቆጸራ ተታሒዙሉ ኣሎ። እዚ ፈረንሳዊ ኣብ ትሕቲ ቀይዲ ኣብ ዝኣተወሉ ህሞት ኣትሒዙ፣ ጋንትኡ ብኡ ንብኡ ካብ ኣባልነታ ከም ዘደስከለቶ ይፍለጥ። ሊቨርፑል ንኩነታት ኦስማን ደምበለ ኣብ ባርሴሎና ብቐረባ ትከታተሎ ከም ዘላ ኣፍሊጣ። ሊቨርፑል ነቲ ወዲ 24 ዓመት ፈረንሳዊ ናይ ክንፊ ተጻዋታይ ኣብ ራዳራ እትእቱ ዘላ፣ ነቲ ብሉጽ ኣጥቃዓያ ሳላሕ ውዕሉ ከተሐድሰሉ ብዘይምኽኣላ ዝመጽእ ዓመት ከይትኸስሮ ሰጊኣ ምህላዋ ኣብ ዝግለጸሉ ዘሎ እዋን እዩ። ኣብ 2017 ካብ ቦሩስያ ዶርትመንድ ናብ ባርሴሎና ዝመጸ ደምበለ፣ ዋላ እኳ ምስታ ጋንታ ንሓሙሽተ ዓመታት ክጻወት ዘኽእሎ ውዕል ከቲሙ ተነበረ፣ ብሰንኪ ተደጋጋሚ መስበርቲ ግን ከምቲ ዝድለ ከበርክት ኣይከኣለን። ኣብ ውድድር ዩሮ ብመስበርቲ ምኽንያት ምስ ፈረንሳ ክስለፍ ዘይከኣለ እዚ ተጻዋታይ፣ ምስ ባርሳ ዘሎ ውዕል ንኸብቅዕ ሓደ ዓመት ጥራይ ተሪፍዎ ስለ ዘሎ እያ ሊቨርፑል ዝመጽእ ጥሪ ከተፈርሞ ተዳልያ ዘላ። ማንቸስተር ዩናይትድ እንግሊዛዊ ኣከፋፋሊኣ ጄሲ ሊንጋርድ ውዕሉ ከሐድስ ፍቓደኛ ተዘይኮይኑ፣ ዝመጽእ ጥሪ ኣብ ዝኽፈት መስኮት ምስግጋር ተጻወትቲ ብ15 ሚልዮን ፓውንድ ክሸጦ ወሲና ምህላዋ ተሓቢሩ። ብመሰረት ጋዜጣ ዘ ሳን፣ ዩናይትድ ነቲ ውዕሉ ዘብቅዕ ወዲ 28 ዓመት ሰሙናዊ 135,000 ፓውንድ መሃያ ዘውህቦ ሓድሽ ውዕል እኳ ቀሪባትሉ ተላ፣ ንሱ ግን ነቲ ሓድሽ ውዕል ቅድሚ ምቕባሉ ኣብታ ጋንታ ምስቶም ቀዳሞት 11 ተጻወትቲ ቀዋሚ ተሰላፊ ከም ዝኸውን ቃል ክእተወሉ ከም ዝደሊ እዩ ዝገልጽ ዘሎ። ኣብ ዝሓለፈ ዓመተ ስፖርት ብልቓሕ ምስኣ ኣብ ዝነበረሉ ግዜ ብሉጽ ብቕዓት ዘንጸባረቐላ እንግሊዛዊት ክለብ ዌስት ሃም ድማ ሊንጋርድ ምስ ዩናይትድ ንኽፋታሕ ከየባተኸት ትጽሊ ከም ዘላ ይሕበር። ኣብዚ ዓመተ ስፖርት እዚ ምስ ዩናይትድ ኣብ ሽዱሽተ ግጥማት ተሰሊፉ ዘሎ ሊንጋርድ ድሮ ክልተ ሸቶታት ብስሙ ክቑጽር ክኢሉ ዘሎ እዩ። ብዘይካዚ ሃገራዊት ጋንታ እንግሊዝ ኣብ ዝሓለፈ እዋን ኣብ ልዕሊ ኣንዶራ 4-0 ኣብ ዝተዓወተትሉ ግጥም መጻረዪ ዋንጫ ዓለም ክልተ ሸቶታት ከመዝግብ ብምኽኣሉ ካብ ኣሰልጣኒ ጋሬት ሳውዝጌት ፍሉይ ናእዳ ከም ዝረኸበ እዩ ዝንገረሉ። ኮኾብ ኣጥቃዓይ ፒኤስጂ ኔይማር፣ ብራዚል ዝሓለፈ ሰንበት ምሸት ምስ ኮሎምቢያ ኣብ ዝገጠመትሉ ጸወታ ምስ ኮሎምቢያዊ ተጻዋታይ የሪ ሚና ከም ዝተነሃሃረ ዝፍለጥ ኮይኑ፣ ድሕሪ እቲ ባእሲ ግን ኔይማር ነቲ ኮሎምቢያዊ ተኸላኻላይ ክስዕሞ እናፈተነ እንከሎ ዘርኢ ስእሊ ተዘርጊሑ። ኣብቲ 0-0 ዝተዛዘመ ግጥም 30 ግዜ ኩዕሶ ሒዙ ከጥፍኣ ብምኽኣሉ ብሕርቃን ተናዲዱ ዝነበረ ኔይማር፣ ዓንጾ ዓንጾ ንማዕጾ ከም ዝበሃል ሕርቃኑ ኣብ ልዕሊ እቲ ኮሎምቢያዊ ተኸላኻላይ ከውጽኦ ፈቲኑ። ድሕሪ እቲ ንብዙሓት ወገናት ዘገረመ ባእሲ ድማ፣ እቲ ብራዚላዊ ናብቲ መባእስቱ ጽግዕ ኢሉ መልሓሱ ኣውጺኡ ኣብ ከንፈሩ ክስዕሞ እናፈተነ እንከሎ ብዓይኒ ካሜራታት ተራእዩ። ኔይማር ከምዚ ዝዓይነቱ ናይ ስድነት ባህርያት ብተደጋጋሚ ከም ዘዘውትር እዩ ዝንገረሉ። ጋንትኡ ፒኤስጂ በዚ ባህሪኡ ኣዝያ ስለ ዝተሸገረት፣ ኣደብ ንኽገብርን ስነ ምግባር ንኽሕሉን ዘገድዶን ወርሓዊ ኣማኢት ኣሽሓት ዶላር ክፍሊት ዘውህቦን ተወሳኺ ውዕል ኣትያቶ ከም ዘላ ዝፍለጥ እዩ። ፍቱዋት ተኸታተልትና፣ ንሎሚ ዝበልናዮም ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ተደጋገፉና። ብዝተረፈ ኣብዚ ክንፋነወኩም።